ከይብሉኻስ ገዛ ይኹስትሩ። ካብ ገዛና ከዓ ኩስትሩና ካብቲ ዓድና ትግራይ ትኮስተረ ድዮም? ሕዚ ብጊደና ንዕኦም ንኹስትረሉ ሰዓት። ናይ መንጀሪኖ መኪና ኣይመለስካን ተባሂሉስ ክእሰር፣ ወሲኖም ኣሲሮሞ ከም ዘለዉ ኢና ሕዚ ንሰምዕ ዘለና። ኣብ ዝሑል እዚኣ ኣውዓ ኣወል ስዒድ ከማን ኣውዓ 10 ግዜ ምስ ኣወል ስዒድ ተደዋዊለ ነይረ። እዚ ሽንቲ ዝሓለ ወዲ ጣባ፣ ሽንቲ ዝሓለ፣ ሽንቲ ዝሓለ። ኦላ። ኦላ። እዚኦምን ካልኦትን ኣብዚ መደብ እዚ ክንከታተለና ሰናይ ምክትታል። ሃይለ ሽዋይ። ላላይደ። ቦማሬ፣ ቦማሬ፣ ሸገይደ። ሰላም፣ ሰላም፣ ሰላም ፋሚሊ። እዚ ሳሚ ሪያክት እዩ። እንተ ደኣ ሓድሽ ተኾንኩም ሰብስክራይብ እና ላይክ እናገበርኩም እዚ ቻናል እዚ መብርታዕኩም ከይትርስዑ ኢኹም። ዳይ ኩለና ሰብስክራይብ እናገርና ላይክ እናገርና ናዚ ቻናል እዚ ቤተሰብ ንኹን ክብል ይደሊ። ኩለኹም ሓገዝኩም ድጋፍኩም ኣርእዩኒ። ዳይ ላ ቪድዮታትና ንቐጽል። በቲ ፈላማይ ቪድዮና ንቐጽል። ናይ መንጀሪኖ መኪና ኣይመለስካን ተባሂሉስ ክእሰር፣ ወሲኖም ኣሲሮሞ ከም ዘለዉ ኢና ሕዚ ንሰምዕ ዘለና። እዚ እንታይ ክበሃል ከም ዝኽእል ኣይፈልጥን፣ እንታይ ዓይነት ዕብደት ምዃኑ ኣይፈልጥን። ሓበሬታታት ነይሩና እዩ። ናይ መንጀሪኖ መኪና ክምልስ፣ ሕቶ ከም ዝቐረበሉ፣ እሱ እውን፣ ብተደጋጋሚ፣ ደብዳቤታት ከም ዝፀሓፈ፣ ልዕሊ ኣርባዕተ ግዜ ደብዳቤታት ከም ዝፀሓፈን ኪድ ከም ዝተባሃለን ኢና ንፈልጥ። ትራፊክ ፖሊስ ተኣዚዙ እውን ክምልስ ኣይተባሃለን፣ ኪዱ እዮም ተባሂሎም። እዚ ዘይፈጸምካ ተባሂሉ ግን ኣሲሮሞ ኣለዉ ማለት እዩ ንታደለ መንግስቱ። ናበይ ኢና ክንኸይድ ከም ዘለና ኣነ ኣይርድአንን። ስርሑ ስለ ዝሰርሐ ብቻ ሃም ዝተኣሰረ እዩ ልንገር ኣሎ። እስቲ ንቐጽል ላ ቪድዮታትና። ኧረ፣ እዚ ሳክስ ተሰከስኩ፣ ጸጥ በል። ኣይ፣ ተመላሊስና ዓዛ ገርና እዩ። ኣቤት፣ እንዴታ፣ ወለታውን፣ ሆሩን። ማሜ፣ ኔጋ፣ ኔጋ፣ ኔጋ። ከተማ፣ ከተማ። እ? ትማሊ እኮ የለ ካለዋ። እሺ። 10 ካሳ። ዝሓደ ጎዝጊዘ፣ ዝሓደ ከፊለ፣ ዝሓደ ረግፀ የለ ካለዋ። ከምዚ ተጎዛጒዘ ተረጋግፀዮ። ጨቡስ ዓይ ኢለካ ኣለኹ። 11 ሰዓት ኮይኑ። ያው ውፀልና ምናምን ገለ ኣነ ብፍቕሪ ልመፀኒ እንታይ እዩ? ፍቕሪ የለን። ወፅኤ ዓርከ ደገ ከቸሳ ይብሎ ዘን ታሕቲ ሰፈር። ኔጋ። ሓንቲ ምስ ቶንድንያ፣ ሓንቲ ምስ ማካሮፍ ምናምን፣ ዝሓደ ምስ ሞረሹ ገለ። ብሎኬት ሙሉ ገዛ ፎቕ ለሰርሕ ግድለካ ኣለኹ ዝሓደ። እሺ። ቶኪ ማም ዝወፅ። ኔጋ ሰምዕ ድያ ናኸ? ቀድሞ ትኳታ። ኣብ ሳታ ረጊፀ። ኢሪ ዳው ዝረጊፀ፣ ዳው ቆረ ደየ። ኣብ ሳታ? ኣብ ሳታ ረጊፀ ኢለካ ኣለኹ። 16። ጥበቃ ኣይትፈልጥ ኣለኻ ዝክዳት። ጥበቃ። ቆርቆሮ፣ ቆርቆሮ እናገበርኩ። ቆርቆሮ፣ ቆርቆሮ እናገበርኩ ኢለካ ኣለኹ። ቆርቆሮ፣ ቆርቆሮ። ቆርቆሮ፣ ቆርቆሮ። 16 ሙሉእ። ራኒ ኢለካ ኣለኹ። ብቆርቆሮ፣ ቆርቆሮ እናገበርኩ። ኣነ ጋ ዝኾነ እንታይ በቃ ጢር ኢለ ዝኾነ ክዘሊ ገለ ሰሚዐ። መን እዩ ገለ ቆልዓ ይብሎ ካብ ታሕቲ? ማዘር። ነፀላ ገይራ 11 ሰዓት ኮይኑ ኣብ ገዛ ይበፅሐኒ እየ ኢለካ ኣለኹ። ቆርቆሮስ ገዛ ኣውፂኻ? ምንም ግን ኣነ ይፈልጥ። ኧረ እስኻ ይሞችኻ። ታማ፣ መን ድያ ኣነ? ሄርሞን ኮ እየ ኔጋ። ዓፈና እንታይ ክብልሎም ኮይና ንቐጽል ቤተሰብ። ኣውዓ እስኻ ከማን ባዕልኻ። ኣውዓ እስኻ ከማን። ኣብ ዝሑል እዚኣ። ኣውዓ ኣወል ስዒድ ከማን ኣውዓ። 10 ግዜ ምስ ኣወል ስዒድ ተደዋዊለ ነይረ። እዚ ሽንቲ ዝሓለ ወዲ ጣባ። ሽንቲ ዝሓለ፣ ሽንቲ ዝሓለ። 10 ግዜ ምስ ኣውዓ ክትበሃል እንተኾይንካ ኣወል ስዒድ ኣውዓ እንድሕር ናይ ብሓቂ ምስ ወዲ ጣባ ትራኸብ ኣለኻ ኮይንካ ምስ ኣወል ስዒድ ሕጂ ደዊለሉ ጸኒሐ፣ ሕጂ ተራኺብና ጸኒሕና ከምዚ ኢልኒ። እታ ኣውዓ ንዓኻን ንወዲ ጣባን እያ ትምልከትካ በል። ነግረካ ኸኣ እስኻ። ምስ መን ትሰርሕ እንድሕር ደየለለኻዮም ኣለኻ ኮይንካ በዓል እዞም ሽንቶም ዝዘሓሎም ክልተ ሰለስተ መድረኽ ድኸሓዱ ከዳዓት በዓል ዝወዲ ጠቢብ ማለት እዩ። ዝዛረብዎ ዘለዉ ትፈልጥ ኣለኻ ዶ ሕጂ? ትማሊ ሎሚ ትማሊ ተዛረቡ። በቃ ነቲ ንሕናስ ህዝቢ ኤርትራስ በቃ ንሕና ህዝቢ ትግራይን ህዝቢ ኤርትራስ ጌጋ ነይርና። በቃ ኸሲርና። እንታይ ጌጋ ኮይና ኢና ንኸስር? እንታይ ኮይና ንኸስር? ትዛረቦ ዘለኻ ኣወል ደዊሉለይ ጸኒሑ፣ ኣወል ከምዚ ኢልኒ፣ ኣወል ከምዚ ኢልኒ ኢሉ ኣብ ሶሻል ሚድያ እንድሕር ትተዛረብካዮ ናይ ብሓቂ እስኻ እንድሕር ትድውለሉ ኣለኻ ኮይንካ ደዊሉለይ ጸኒሑ ከምዚ ኢልኒ፣ ከምዚ ኢልኒ ድብለካ ዘሎ እቲ ምስጢር ናይታ ዓዲ እስኻ ኸ ነዚ ወዲ ጠቢብ ተመሓላልፈሉ ዘለኻ። ስለዚ ኣውዓ እስኻ ከማን ኣውዓ እወ፣ ኣውዓ ንበል ኣውዓ ደኣኒ። ሓቀይ ተመስገን፣ ሓቀይ ዶ? ኣነ ደጀ ሓዘክ እስኻ ኣብቲ ዘይትኸይድ ኣብቲ ክስታይ ደጀ ሓዘክ ነቲ ኤረና ትበሃሉ ኣብቲ ቤት የባ ኸይዱ ቦደሎ ሰዓሪሮም እኳ ሰዓሪሮም። ቀጽል። እወ፣ ና ኣወል ስዒድን ና ብርሃነ ገብረ ጊዮርጊስ ሰብ ዝሰኣነ ሰብ ማለት እዩ። ና ክልቲኦም ፎቶ ኣብ ኣስመራ ሃም ልልጠፍ ኣሎ፣ ብበዝሒ እዩ ቪድዮታት ልወፅእ ኣሎ። እስቲ ንረእዮ። መን ከም ዝኹስትር ከኣ ንፈልጦ ኢና። እዞም ኩስትራት፣ እዞም ጋሻ ዘይቕበሉ፣ ዓድዋስያ ጽሉና ከይብሉኻስ ገዛ ይኹስትሩ። ካብ ገዛና ከኣ ኩስትሩና ካብቲ ዓድና ትግራይ። ትኮስ ተረዲኦም። ሕዚ ብጊደና ንዕኦም ንኹስትረሉ ሰዓት እዩ። ንዕኦም ካብ ገዛና ውፅኢልና ንኹስትረሉ ሰዓት በፂሑ ኣሎ። ትክሻን ትክሻን ንለኻኽዐሉ ሰዓት በፂሑ ኣሎ ሕዚ። ኣታን ዘይፈልጦስ መሊሱ የጥርጠወሉ። ዓድዋ ተኳንስ ንዓና ሕሺ። ነርእየካ ኢና በል። ነርእየካ ኢና። ዓለም ከም ትጸበካ ክንገብረካ ኢና። ዓለም ከም ትጸበካ 150 ሚልዮን መጀመርያ ናብ ኤርትራ ዘይኮነ ናብ ዓድዋ ኢና ክንወፍር። ናብ ዓድዋ፣ ዓድዋ ኣብ ኢድና ኣእቲና ደቂ በላዕትን ጭዋ ዓድዋ ሰራየ ናብታ ዝመጻኹማ ክንድርብየኩም ኢና። ኣብኣ ኸኣ ክሳብ ቀይሕ ባሕሪ እናረኣኹም እናሰማዕኹም ብትኩሳ፣ ብትኩሳ ቀይሕ ባሕሪ ኸኣ ክንኣትዋ ኢና። ኤንወይ፣ ብዛዕባ ኣብርሃም ኣፈወርቂ ክንቀጽለልኪ፣ ከም ዝነግረኪ ዘለኹ፣ በዘን ክልተ ደርፍታት ብጣዕሚ እየ ዝፈትዎ ነይረ። ድሓር ኣብርሃም ኣፈወርቂ ሞይቱ። ሞይቱ፣ ሞይቱ ተባሂሉ ማለት እዩ፣ ሓደ መዓልቲ ኣብ ኤርትራ ክመውት ከሎ ማለት እዩ። ድሓር ኣብቲ ካንሸሎና ጎረባብትና ነይሮም ገለታት፣ ኣነ ብጣዕሚ ድሮ ከም ዝፈትዎስ ይፈልጡ ነይሮም፣ ሲ ኣይንንገሮ ገለ ገለ ከማን ይበሃሉ ማለት እዩ። ድሓር ሞይቱ ድዩ ይብሎም እሞ፣ ገሊኦም ሓንሳብ እወ ብሉኒ፣ ሓንሳብ ኣይሞተን ይብሉኒ። ኣብ ገሊኡ ከይደ ሓቱ፣ ሞይቱ ድዩ? ሓንሳብ እወ ብሉኒ፣ ሓንሳብ ኖኖ ብሉኒ ገለ። ድሓር ኣብቲ ላዕሊ ገዛውትና ዳቤ ኣረጋይ ዝበሃሉ ነይሮም ጎረባብትና። ኣብኡ ከይደ ሓቲተስ መደበር ገለ ዝሰርሑ ደቆም ነይሮም ሲ ከም ዝሞተ ገለ ገለ ነጊሮም ማለት እዩ። ሕጂ ብድሕሪኡ ዋሲ ወዲ 12 ዓመት እየ ዘለኹ። ብዙሕ ኦኬ፣ ማለትሲ ብዙሕ ሓዚነ ገለ ኢለ ብዙሕ ዝዝከረኒ የለን፣ ግን እንታይ ይዝክር፣ ሓደ እዋን 20 ቅርሺ ነይራትኒ። 20 ቅርሺ። ደሓር ምስ ሄኖክ ዝበሃል ወዲ ገዛውትና ናብቲ ሜድያ ኤርትራ ንኸተማ ከይድና። ዝኾነ ብጣዕሚ ስልቺ እዩ ኢልዋ እኒዋ። ካብ ገጻስ ዝኾነ ሳክስ ምዃኑስ ተረዲኣ እያ። ንቐጽል። ሽዑ እንታይ ተጀሚሩ ነይሩ መሲልኪ? ሕጂ ታሽሙ ፈቱ እንዴ፣ ኣነ ከረን እንዴ ተወሊደ። እዚ ተምር ናይ ከረን፣ እዚ ንቑጽ ተምሪ ብጣዕሚ ፈቱ እየ። ሕጂ እሱ 18 ቅርሺ ይሸየጥ ነይሩ። ምስ ኣብርሃም ኣፈወርቂ ምስ ኣልካ 20 ቅርሺ ይኽፈል ነይሩ። ብኤዲቲንግ፣ ብኤዲቲንግ። ኣብርሃም ምሽ ሞይቱ ኣሎ። ብኤዲቲንግ እንታይ ይግበር ነይሩ መሲልካ? ኣይትስሓቅ ቤት፣ ኣይትስሓቅ ቤት። እንታይ ይግበር ነይሩ? ምስ ኪሮስ፣ ምስ ተስፋይ መንገሻ፣ ምስ ክርስቲያኖ ሮናልዶ፣ ምስ ኣብርሃም ኣፈወርቂ ገለሲ ኣላጊቦም ኣብ ኤዲቲንግ ፎቶሾፕ ሲ እንታይ ሽምስ ይገብሩኻ ማለት እዩ፣ ይስእሉኻ። ሕጂ ኣብቲ ሜዳ ኤርትራ ኮይና ሲ፣ ኣብቲ ኣፍ ደገ እንዳ ድኳን ኮይና ሲ እንታይ ይብል? 20 ቅርሺ ኣደላትና። ተምሪ ዶ ክንገዛ ብ18 ቅርሺ ይብሎ ነቲ ወዲ ገዛውትና። ወላስ ምስ ኣብርሃም ኣፈወርቂ ክሰኣላ? ኣብ 40 ደቂቃ ሓሲብና። ምስ ኣብርሃም ዶ ክንሰኣላ ወላስ ተምሪ ዶ ክበልዓ? መወዳእታ ብልዒ ተራፋዩ፣ ብልዒ ሓላፋይ ዶ ገለታት ገለገለ ስእሊ ተራፋይ ኢልና ምስ መን ተሳኢለ እያ? ምስ ኣብርሃም ኣፈወርቂ ተሳኢለ እያ። እታ ስእሊ ከርእየኪ እየ፣ ጊታር ሒዙ ከሎ ኣብርሃም ኣፈወርቂ፣ ኣነ ኸኣ መሽክን ምራኽ በቲ ኣጎኑ ኮፍ ኣቢሎም ስኢሎምኒ ማለት እዩ። ሽዕተን ስእሊ ኣርባዕተ እንድየን፣ ኣርባዕተ እየን። ኣርባዕተ ማለት ከም 400,000 እየ ዝርእየን ሽዑ። ተረዲእኺ ኣለኺ? እታ ሓንቲ ኣብታ ኣልቡም ናተይ ኣቐሚጠያ። እተን ሰለስተ ከኣ እንታይ እየ ዝገብር? ንቤስት ዝበሃሉ ደፍቅሮም፣ በቃ ብጣዕሚ ድፈትዎም የዕሩኽተይ ክህበን ኢለ መዲበ ማለት እዩ። ሕጂ እንታይ እየ ዝገብር? እተን ክልተ ሂበዮም ንክልተ ኣዕሩኽተይ። በዓል ኤሩ ዝበሃሉ ሕጂ ሆላንድ ዘለዉ፣ እተን ክልተ ንዖም ሂበዮም። ሓንቲ ተሪፋ። እታ ሓንቲ እንታይ እየ ዝገብር? ይላለየካ ዶ? ሽዑ እንድሕር ፈትየካ፣ ድሕር ጽቡቕ ተፋቲና ገለ፣ እታ ስእሊ ህበካ። ድሕር ቅኒ ኢልካ፣ ድሕር ብገለ ኣሕሪቕካኒ፣ እስኻ እኹል ዓርኪ ኮንካን ሃባ ኢለ፣ እቲኣ ስእሊ ኻ መንጠለ። ንዓይ ትጽሐኒ። እዋ። እዛ ፎቶ ሲ ንዓይ ትጽሐኒ። ሕጂ እታ ስእሊ መወዳእቱ ዜራ ዜራ ንመን ኮይና? ንዓይ ኮይና። ንዓይ ትመጽእ። እዚ ኩላይ ታሪክ ዙርያ ጥምጥም ዝኸደለስ ክህክየኒ ማልያ እዛ ፎቶ። ንቐጽል እስቲ ናብ ካሊእ ቪድዮታትና። ንቐጽል። ከምኡ ስለ ዝበልክኒ ኮንኩን ኣትየ። ጽልልቲ ተጸሊልኪ ሰዲድናኪ ናብ ኣዲስ ኣበባ ወጺእና። ሓደ ንሆሲ ስዒምክዮ፣ ክልተ ብድሕረይ ንዕኡ ኣራሲንኪ ትዛረብዮ ነርኪ፣ ሰለስተ ብዙሕ ስለ ዝመጸ እምበር እሲልክኒ ኢለ ኣይኮንኩን። ኣነ ትፈልጥኒ ኢኺ። ንስኺ ገለ ኣብ ትኾንሉ ሰዓት ኣነ እየ ዝዛረብ፣ ተረዲኽኒ? ዋላ ሕጂ ከም ጽርፍርፍ ኣቢልክኒ ማለት እዩ። ጉዳይ ኣይኮነን ንዓኺ ዝኾነ ነገር ሰብ ደዊሉ ድዩ ገለ ክዛረበኒ ከሎ ዝምልሶ ድመልስ ኣለኒ፣ ተረዲኽኒ? ከምቲ ትሓስብኒ ኣይኮንኩን። ዋላ ጽርፍ ኣቢልኒ 10 ግዜ ጓል እየ፣ ይርድኣኒ እዩ። ካባኺ ንእስ ኸውን እየ፣ ተረዲኽኒ? ብ2-3 ዓመት ዓቢኒ ኢኺ። ግን ክትፅረፊ ከለኺ ዝሓምም ኣነ እየ። ድሓመልኪ ክንሰይ ንስኺ ንዓይ ከተሕምምኒ ከምኡ ትብሊ ተኾንኪ ግን ብጣዕሚ ይሓርቕ። ምኽንያቱ ብዙሕ ዝዛረቡኺ ሰባት ብድሕርኺ ኮይኖም ኣብዚ ምሳኺ ላይፍ ክኣትዉ ከለዉ፣ ክትፃረፍኒ ከለኺ፣ ከንጨብጭብልኪ ከለዉ ክሪኦም ከለኹ ዋይ ዘይሓርቕ። ኣነስ ቤቢ ዓሪፋ። ተረጋጋ። ቤቢስ ዓሪፋ እያ። ቤቢ እንታይ ኢላ? ቤቢ እንታይ ኢላ? ኩሉ ንብረተይ፣ መኪና፣ ሃፍተይ ንዳኒ ሃውለይ ኢላ። ወያነ፣ ወያነ ቤቢ። ብለይ ቤቢ ሃፍቲ ታገብሮ፣ ብለይ። ብለይ ሰበይተይ ታገብሮ። ተረጋጋዕ እንደሞ። ሓዳር ከይትገብር ኢላትካ። ብለይ ኣነ ገይረ ቆልዓ ነቅሪ ጓል። ጓል ጓል መሲላ ኣይትርእየኒ ኸዚ። ኸዚ ናብ ቤቢ ሬሳ ጨነን ዶ እዩ በቃ ዘወረቡኒ፣ እሺ። በቃ ዘወረቡኒ። ዘወረቡኒ። በቃ፣ በቃ ስደደኒ፣ በቃ። ክረጋጋዕ እየ፣ ስደደኒ። በቃ ስደደኒ እሞ። በቃ። ዋይ፣ ዋይ፣ ዋይ። ፈጣሪ ለኣየ ልብል እንዳበት ገብረለይ ኮይንካ። ፈጣሪ ትፈትየኒ ከ ካልኣየ። ልዓለይ፣ ልዓለይ ሓንቲ ደርፊ። ኤርትራ መራሕቲ ናባና ተጸጊዖም እቲ ዘለዎም ናይ ሰብ ሓይሊ ሕጽረት ከካሕሱ ይፍትኑ። At whose expense? ብናይ ትግራዋይ መንእሰይ ደም ህልውና ኤርትራ ከተረጋግጽ ምሕሳብ እውን ጌጋ እዩ። ብናይ ትግራዋይ ኤክስፐንስ ዝኾነ ዕላማ ንምፍጻም ምሕሳብ እውን ጌጋ እዩ። ህዝቢ ትግራይ ውትድርናና ከም ዝበልኩ እዩ። ኣብ ንገብሮ ውትድርና ፎርስ መልቲፕላየርስ ክንጥቀም፣ ቴክኖሎጂ ክንጥቀም እንተዘይሓሲብና፣ 6-7 ሚልዮን ህዝቢ ሒዝና ብሂማን ዌቭ ታክቲክስ ኣብ ዝግበር ኲናት ብዝኾነ ይኹን መንገዲ ክንስዕር ኣይንኽእልን። እዚ ምእማን ፍሉይ ጥበብ ኣይደልን፣ ብተግባር ዝረኽቦ እዩ። እቶም ብሉፃት ዝበሃሉ ወታደራት እዚ ይፈልጡ እዮም። ንሕና መሃንዲሳት ኢና ንዋፍር ዘለና፣ መሃንዲሳት ኮና ነሰውእ ነርና። ካብ ዩኒቨርሲቲ ዘውፃእናዮም ቆልዑ ኢና ነሰውእ ነርና። ናተይ ሓለውቲ ዝኾኑ ሰባት ካብ ዩኒቨርሲቲ ዝወፁ ቆልዑ እኮ እዮም። እሺ ቤተሰብ፣ ሎማዓንቲ ለዓ ዝኾኑ ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት እስካዕ ንምለስ፣ ካብ ሽዑ ግን ሰብስክራይብ እና ላይክ ምግባርኩም ኣይትረስዑ።